مستيات بيتنا معكنا زينا هاجرنا بعلماوي زوباوي كمون زبيتاو قديا زتوكورك على محتت مس كبور بريزيدنت إسياس أفورقي زمت قدام عصوت وجعت حملك كايدا مخانن نحبر والكمالاخي إسياس أفورقي كم تلمود بعلو زدالو حتوتات نمملاس نتصبح قدام مس حزبي قصر حيزلا إيري تي في نزح حبريتا كتزرقحن كلا كمتي أقدمكم زسمعكمو اتتمدي بزرلوك على محتت بمعكنات زينا هاجرنا كم زكايديو زحبر أب إرترا ግን ብዘይካ ብሚኒስትር ዜና ዝውነን ማዕከን ዜና ካልኦት ማዕከናት ዜና ኣለዋ ድን ኮይነን ወይስ እተን ብመንግስቲ ዝውነና ሬድዮ ድምፂ ሓፋሽ ጋዜጣ ሓዳስ ኤርትራን መደበር ቴሌቪዥን ኤርቲቪን ተባዚሐን ቀሪበን ዘለዋ ብዝኾነ ኣብ ኤርትራ ማዕከናት ዜና የብልናን ስለዚ እቲ ሓበሬታ ብማዕከን ዜና ዝብል ንጽል ቃል ይተኣረም እቲ ቃለ ምሕተት ንዓለማዊ ዞባውን ዘቤታውን ኣርእስታት ክድህስስ እዩ ዝብል መስርዑ ዘይተኸተለ ኣካይዳ ኸኣ ህግደፍ ንዘቤታዊ ጉዳይ ኣብ ድሕሪት ከም ዝሰርዖ ዘመላኽት እዩ ኣብቶም ዝሓለፉ ቃለ ምሕትታት ኢሳያስ ኣብ ጉዳይ ኣሜሪካ ኢትዮጵያ ቻይና ሩስያ ኮታስ ኣብ ዛዕባ ካልኦት ሃገራት ልዕሊ 1 ሰዓት ክዛረብ ይጸንሕ እሞ ኣብ ዘቤታዊ ምስ በጽሐ 10 ደቓይቕ ተንቲኑ ቃለ ምሕትቱ ይዛዝም ክጅምር እንከለውን ብዓለማዊ እዩ ዝጅምር 80 ዓመታት ንድሕሪት ተመሊሱ ኮለል ክብል ድሕሪ ምምሳዩ ኸኣ ሰብ ረብሪቡ ቴሌቪዥኑ ኣጥፊኡ ምስ ደቀሰ ናብ ኤርትራ ይምለስ ኢሳያስ ናይ ኣሜሪካ ድዩ ናይ ኢትዮጵያ መራሒ ድንግርግር ክሳብ ዝብለካ ኣብ ዘይምልከቶ ውሽጣዊ ጉዳያት እተን ሃገራት ኣትዩ ዓሚቕ ትንተና ይህብ ቅድሚ ሕጂ ኢሳያስ ብምኽንያት ሓድሽ ዓመት እዩ ቃለ መሕትት ዘካይድ ነይሩ ድሓር ኣብ 24 ግንቦትን ኣብ 20 ሰነን ከዓ መደረ ይስምዕ ሎሚ ግን ዘይልሙድ ኣብ ወርሒ ሓምለ ቃለ መሕትት ክገብር መዲብሎ እቲ ምኽንያት ንሱ ጥራሕ ይዝፈልጦ ህዝቢ ግን እንታይ ሓሲቡ ደኣ ዘይኣመሉ ከይተጸበናዮ ይመጻኩም ኣለኹ ዝብለና ዘሎ ነበለ ገሪምዎ ኣሎ ኢሳያስ ኣብ 24 ግንቦትን 20 ሰነን ከይበሎ ዝሓለፎ ግድን ክብሎ ዘለዎ ነገር ስለ ዘለዎ ዶ ይኸውን ንጽባሕ ቆፀራ ገይሩልና ዘሎ ክንሰምዖ ኢና ኣብዚ እዋን ሕቶታት ህዝቢ ኣዝዩ ብዙሕ እዩ ዛዕባ ልምዓታዊ መደባት ኤርትራ ንጎኒ ገዲፍና ኣብ ጽምዶን ቅልውላው ኩናት ምስ ኢትዮጵያን ግን ሓበሬታ ይደልሎ ጽምዶ መንግስታዊ ፖሊሲ ድዩ ወላስ ብዩቱብ ጥራሕ ዝገዋሕ ናይ ውልቀ ሰባት ፕሮፓጋንዳ እዩ ጽምዶ ምስ ሓንቲ ክልል ጥራሕ ድዩ ወላስ ንኢትዮጵያ ብምልእታውን ይምልከታ እዩ ንጽምዶ ዘይቅበሉ ኤርትራውያን ከ እንታይ ይኹን ዕጮኦም ካልእ ብጉዳይ ቀይሕ ባሕሪ ምስ ኢትዮጵያ ተፈጢሩ ዘሎ ምፍጣጥ ናበይ ገጹ ይምዕብል ኣሎ ሰልፍታት ህግደፍን ብልጽግናን ንኸይዕረቑ ተሰማሚዖም ድዮም ወላስ ገና ተስፋ ኣለዎም ብዙሕ ሕቶታት ምልዓል ይከኣል እዩ እቶም ክሓትዎ ወረቐትን ብርዕን ሒዞም ኣብ ፊት ኢሳያስ ኮፍ ዝበሉ ጋዜጠኛታት ግን ቃሕ ዝበሎም ክሓቱ ወይ ነቲ መራሒ እየ ዝብል ከዋጥሩ ትብዓት ስለ ዘይብሎም ነቲ ብኢሳያስ ዝተደርሰ ሕቶታት እዮም ከም ሕንጻይ ከንብብዎ ኢሳያስ ኣብ መደረ 24 ግንቦት ብልጽግና ንኹናት ይዳለኹም ዘሎ ቴክኖሎጂ ይዓጥቕ ከም ዘሎ ብስም ኦሮሞማ ይሽቅጥ ከም ዘሎን መጋበርያ ምዕራባዊ ሓይሊ ክኸውን ከም ዝወሰነን ኣቐዲሙ ነጊሩና ነይሩ ንፈለማ እዋን እውን ንወያነ ብሕማቕ ይኹን ብጽቡቕ ኣየልዓላን ጽባሕ ግን ብዛዕባ እዚ ኣብ ደባት ኤርትራን ትግራይን ዝካየድ ዘሎ ናይ ጽምዶ ምንቅስቓሳትን ኣብ ከባቢና ብሰንኪ ቀይሕ ባሕሪ ኣጋጢሙ ዘሎ ቅልብለዋትን ግድን ኣፉ ክኸፍት እዩ ዝብል ትጽቢት ብዙሓት ኣሎ ከም ኣመሉ ቻይና ናይ ዓለም ቀዳሚት ኮይና ኢንዱስትሪ ቻይና ማዕቢሉ ሩስያ ሓያል ሃገርያ ኣሜሪካ ትወድቃላ ማሕበር ገናዞ ጠፊሾም እዮም እናበለ ኣብ ጉዳይ ካልኦት ኮለል እንተይሉ ግን ቃለ ምሕትቱ ፍሉይነት ኣይክህልዎን እዩ ልዕሊ ኩሉ ንዘቤታዊ ኩነታት ኤርትራ ብኸመይ ክገልጾ እዩ ጽባሕ ክንሰምዖ ኢና ንኩሉ ብሩህ ክኸውን ዘለዎ ግን ኤርትራ ኣብ ትሕቲ ምሕደራ ህግደፍ ድኻ ህዝባ ዝበተነት ብብዙሕ ቅልውላዋት ትሕመስ ሃገር ኮይና ደኣ ትቕጽል እምበር ዝኾነ ንዓኣ ዝሓይሽ ለውጥስ ኣይክትረክብን እያ ከም ህዝቢ ከነልዕሎ ዘለና ሕቶ ኸኣ ንኤርትራ ህግደፍ ከልመዓልና ምሕታት ዘይኮነ እቲ ህግደፍ ሒዝዎ ዘሎ ዘይሕጋዊ ስልጣን ናብ ህዝቢ ምምላስ እዩ ብዘይ ቅዋም ብዘይ ባይቶ ብዘይ ተሓታትነት ብዘይ ነፃ ቤት ፍርዲ ብዘይ ነፃ ናይ ዜና ማዕከናትን ንሕጊ ዝሕልው ትካላትን ዝኾነ ስራሕ ክስራሕ ኣጸጋሚ እዩ ስለዚ ኣብ ኤርትራ ብቐዳምነት ሕቶ ካብ ስሩ ዝመሖ ናይ ህግደፍ ስርዓት ክቅድም ይግባእ ኤርትራ
ኢሳያስ ፈትዩ ዘልምዓ ጸሊኡ ዘጥፍኣ ሃገር ክትከውን የብላን ቅዋማዊት ኤርትራ ምስ ጎረባብታ ብሰላም እናነበረት ብቁጠባ ንኽትዓቢ ሓቢራት ሰርሓሉ ወደባታ ኣካርያ ምንጭ እቶት ትረኽበሉ ካብ ባሕራ ዓሳ ገፊፋ ናይ ወፃኢ ሸርፊ ተኻዕብተሉ ኣብ ገማገም ባሕራ ናይ ቱሪዝም ማእከላት ተሃንጸሉ ንዝሕረስ መሬታ ብዘመናዊ ኣገባብ ተሓርሰሉ ኢንዱስትሪ ተስፋሕፍሓሉ ደቂ ሃገር ሓለፋ ተዋሂብዎም ኣብ ሃገሮም ዘውፍሩሉ ብምንጪ ተፋሒሮም ዝሽየጡ ማዕድናታ ህዝባዊ ኣገልግሎት ዝህቡ ትሕተ ቅርጽታት ተሃንጸሉ ህዝባ ድላዮም ተዛሪቦም ቀሲኖም ዝሓድሩሉ ኣብ ጉድድ ዕስክርና ዕድመ ንእስነቶም ዝበሊ ዘሎ መንእሰያታ ውልቃዊ ዋኒኖም ንምግባር ዝጣየስሉ ዜጋታት መውፅእ ፍቓድ ካብ መንግስቲ ከይሓተቱ ናብ ድላዮም ዝገሽሉ ዕድል ክህልዎም ንመንግስቲ ከይተረፈ ክትከሰሉ ትኽእል ሓያል ዲሞክራሲያዊ ምሕደራ ክህልዋ ኮሌጃታ ናብ ዩኒቨርሲታት ክቕየሩ ምእንቲ ሕቶና ካብ ህግደፍ ወፃኢ ጌርና ርሑቕ ክንሓስብ ይግባእ ኢሳያስ ቃለ ምሕትት ፈጺሙ ኣይፈጺሙ ዝመጽእ ለውጢ የለን ፖሊሲ ኢሳያስ ንኤርትራ ድኻን ተስፋ ዘይብላን ሃገር ምግባራ እዩ ነዚ ኣብ ላዕሊ ክንዝርዝሮ ዝጸናሕና ጽቡቕ ናይ ኤርትራ ዝሓልሙ ዜጋታት ኣብ ዝሓለፉ ዓሰርተታት ዓመታት ስሞም ዘይሃገራውያን ተጋሩ እዩ ነይሩ ሃገራዊ ዝበሃል ግን ንሓደ ን34 ዓመታት ብስም ጊዜያዊ መንግስቲ ንኹሉ ጸጋታት ሃገር ገቢቱ ብውልቀ ምልኪ ንሓንቲ ሃገር ጎቢጡ ንዝሓዘ ምግልጋል ዘይኮነ ሃገሩ ብሕጊ ክትመሓደርን ካብ ዓመት ናብ ዓመት ቁጠባዊ ዕቤት እናምፀት ደረጃ መነባብሮ ህዝቡ ሓፍ ንኽብል ዝሰርሕን ዝቃለስን እዩ ወያነ ትግራዋይ ክብል መሬት ዝዓረቦ ስርዓት ሎሚ እወ ተጋሩ ኢና ጽምዶ ኢኻ ዘዋፅኣና እንተይልካ እንታይ ትጽበለኻ ብዕድሜኻ ተጻዊቱ ኣሎ ብመጻኢ ዕድል ሃገርካ ተጣሊዑ ኣሎ ንዓኻ እውን ኣብ ስደት ከም ትድርበ ጌርካ ኣሎ ስለዚ ኢሳያስ ዓጽሚ ዓይኒ እዩ ተጠቢሑ ጥራሕ ሙሉእ ብምሉእ ካብ ኤርትራ ክወፅእ ዘለዎ ሕማቕ ጥረ ኢኻ ካብኡ ተስፋ ይንግበር በጃኽባ ቀልጥጥለይ ዝዓጽሚ ዓይነይ أنت ملي بجاخبا سمعي عوياتي كنت تقبل اللي هو كنت تقبل اللي إذا عطم عيني برهان كريه خم عالمي كان عويركوي مويته بدوي حالم راح كواسيني منت إلو من دكاي حالم رغو الله دكوازين اللي زقو حفظ ألعتي بزوم بهرفان سلطان زعورو يتصنت هالله هو يتصنت هالله خفيعو عند لي أنت زانتا قدي يصنعني كبد الدقر أمرا قال حواتهم يهدنوا له يشكحلوا له بسمرا قال خابهم كهدنوا يوهت أم سهرة بزو حدك أي فحيلهم كم تندك زاقرا زتروفوا بالرحيط قوارينهم جيلاوت كوينهم يحلوا له بحنبات شمارا ولاد كله مخان كويني عزرا يعزرا واي أنت أدت صنعات أنت وردكي أنا كده نعز نبركس لو متحملكي متعاوت الجبت عوض لهون كده ربكي أنت حراس نبري كلكي يا جماعات الناس معكي النار أخي ودع أفهم كذبوا النادر بيوم دك أخي إذا تريك مع سكوينو بزيحو تقولي لبي وانت سوي بيو تأفيو وناي بزوم زين لو زنبقو منافع حقدف تدفينو يقلبي زين الزرزع قولون أدلو بكسادي بزوم عد السلام سفيرهم هو بزوم عد السلام سفيرهم كتحاهم بزعربهم كأبسيلة حرر يلو معتاي
سلازي بجاخي ردني أنت ملي تنفاس باس قرلي سمعي أوياتي حذر قرورخي إذا عاد معينيك أنت تلي برهان كريخم عالمي ألا أنفتاون كللي كأكبام دكاي نقول له إيرتراوي بمعرز حلو قوام كتغلو لي بهرفان سلطان الزخورو داقم كي قبك ماي بيتي بدك عي تغبيرو كنبر مسالي بدك عي تغبيرو كنبر مسالي بدك عي تغبيرو كنبر مسالي مسلو تكير مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتتاتن حيزا بذكرها سكبر أب إنها ترى الوقت تقرب مدبيا كفوت لساني من يزعج وني عيسجدن عني عبطاقوت ملاخي قطاوخي قنا مسلي فتحي